سلام كبرات تخطاتلتنا خمين صنيعكم نحجي دما بزعبا فللي عمونغو open ሶርስን ክሎዝድ ሶርስን ዝበሃሉ ሶፍትዌራት ክንዘራረብና ሞ ብሩኽ ምክትታል ሕራይን ባር ዝኾነ ሶፍትዌር ይኹን ናይ ሞባይል አፕሊኬሽን ብሶርስ ኮድ እዩ ዝስራሕ እዚ ማለት እቶም ኣማዕብልቲ ሶፍትዌር ወይ ድማ ሶፍትዌር ዴቨሎፐርስ ወይ ኮደርስ ወይ ድማ ፕሮግራመርስ ኢልና ንጽውዖም ሰባት ነዚ ሶርስ ኮድ ብምጽሓፍ እዮም ሓደ ውዱእ ሶፍትዌር ሒዞም እናዝመጹ እዞም ሶፍትዌራትን አፕሊኬሽናትን ገሊኦም ብዓበይቲ ወይ ድማ ዓርሞሽሽ ናይ ቴክኖሎጂ ኩባንያታት ዝስርሑን ዝውነኑን ክኾኑ ከለዉ ገሊኦም ድማ ብናኣሽቱ ትካላትን ወይ ድማ ብውልቀ ሰባት ዝስርሑን ዝውነኑን ምዃኖም ምፍላጥ የድልየና ስለዚ እዚ ሶርስ ኮድ ኢልና ንጽውዖ እዩ እምበኣር ነታ ሶፍትዌር እንታይ ከም ትሰርሕን ከም ተተግብርን ዝሕብራ ወይ ድማ ዝነግራ እዚ ብምዃኑ እዞም ፕሮግራመርስ ወይ ድማ ኣማዕበልቲ ናይዚ ሶፍትዌር እቲ ውድእ ስርሖም ናብ ህዝቢ ብዝተፈላለየ መንገድታት ኣብ ዝዝርግሕሉ እዋን እቲ ናቶም ሶፍትዌር ኦፕን ሶርስ ሶፍትዌር ድዩ ወይስ ክሎዝድ ሶርስ ሶፍትዌር ምዃኑ ድማ ይሕብሩ ማለት እዩ እዚ ንሪኦ ዘለና ሕጂ ናይ ሓንቲ ዌብሳይት ወይ ድማ ናይ ሓደ ዌብ ፔጅ ሶርስ ኮድ እዩ ሕራይን ባር what is open source and closed source software closed source ኢልና ንጽውዖም ሶፍትዌራት ብሓደ ፍሉይ ትካል ዝምስርሑን ዝሽየጡን ማለት እጀታውያን ወይ ድማ በቲ ትካል ጥራይ ዝውነኑን ዝምስርሑን ዝሽየጡን ምዃኖም እዩ ዝነግረና ስለዚ ዝኾነ ካልእ ሰብ ወይ ትካል ነቲ ሶርስ ኮድ ናይቲ ሶፍትዌር ክርእዮን ኣማሓይሹ ወይ ድማ ቀይሩ ወይ ድማ ኣማዓራሪ ክጥቀመሉ ይኹን ክሸጦ ክልኩል ምዃኑ እዩ ዝሕብረና ማለት እዩ ስለዚ ከምዚ ዝበልናዮ ክሎዝድ ሶርስ ሶፍትዌር ንሕዳእ ኮይኑ እቲ ዝሰርሖ ሰብ ወይ ድማ ትካል ጥራይ ነቲ ሶርስ ኮድ ዝውንኖ ማለት እዩ ንስኻ ነቲ ሶርስ ኮድ ኣምፂኻ ኣማሓይሽካ ኣማዓራሪኻ ኮምፓይል ጌርካ ናትካ ሶፍትዌር ጌርካ ከተቕርቦ ፍቁድ ኣይኮነን ወይ ድማ ኩልኩል እዩ ስለዚ ኖ ኣክሰስ ዝኾነ ዓይነት ኣክሰስ የብልካን ማለት እዩ ኣብነት እንድሕዳእ ክንወስድ ኮይና እዚ ናይ ማይክሮሶፍት ኦፊስ ንጥቀመሉ ማይክሮሶፍት ወርድ ኤክሰል ኣክሰስ ፓወርፖይንት ገለ ዝበሃሉ እሱ ሕጂ ብማይክሮሶፍት ካምፓኒ እዩ ዝስራሕ ስለዚ ክሎዝድ ሶርስ እዩ ናይ ማይክሮሶፍት ጥራይ ማለት እዩ ከምኡውን እዚ ዊንዶውስ ኦፕሬቲንግ ሲስተም እንድሕዳእ ሪእናዮ ናይ ማይክሮሶፍት ካብኣቶም ትገዝኦ እምበር ንዕኡ ኣማዕራሪኻ ወይ ሶርስ ኮድ ናቱ ሪኢኻ ዝኾነ ዓይነት ምምሕሻት ቀይርካ ከተምፅኦ ኣይፍቀድኒ ማለት እዩ ሕራይ እምበር ቀፂልና ድማ ኦፕን ሶርስ ኦፕን ሶርስ ኢልና ንፅውዖ ሶፍትዌር ወይ ድማ ኣፕ ግን ብሓደ ትካል ወይ ድማ ውልቀ ሰብ ዝተሰርሑ ኮይኖም ግን ድማ ዝኾነ ካልእ ሰብ ኣማሓይሹ ኣማዓራሪው ንዕኡ ብዝጥዕምን ብዝመስሎን ከም እንደገና ኣብ መስሪሑ ወይ ድማ ቀይሩ ክጥቀመሎም ክሸጦም ክዝርግሖም ከም ዝኽእል ይሕብረና ማለት እዩ ስለዚ ከምዚ ከምንዛረቦ ፀናሕና ኦፕን ሶርስ ሶፍትዌር እዩ እንድሕር ኢሎምና ግን ነቲ ሶፍትዌር ኣምፂኻ እቲ ናቱ ኮድ ርኢኻ ዝማሓይሽ ኣማሓይሽካ ከም ናትካ ጌርካ ከተቕርቦ ፍቁድ እዩ ማለት እዩ ሕራይን ባር which type is more common ይብለና ኣሎ እቶም ዝበዝሑ ኣብ ዓለምና ዝስርሑ ኣፕሊኬሽንስ ይኹኑ ጌምስ ካልኦት ሶፍትዌራት ብምልኦም ክሎዝድ ሶርስ እዮም ማለት እዩ ስለዚ ትናታቶም ሶርስ ኮድ ክንሪኦ ወይ ድማ ማሓይሽና ማዕራሪና ክንጥቀመሎም ኣየፍቅዱናን እዮም ማለት እዩ እንተኾነ ግን ብዙሓት ድማኒ ኦፕን ሶርስ ኦፕሽን ዘለዎም ከዓ ኣለዉ ሕጂ ቀፂልና ናይ ኦፕን ሶርስ ሶፍትዌራት ኣብነታት ክንውከስ ኢና ንኣብነት ከምዚ ንሪኦ ዘለና እዚ ማይክሮሶፍት ኦፊስ ኢልና ንፅውዖ ናይ ማይክሮሶፍት ካምፓኒ ጥራይ እዩ ማለት እዩ ክሎዝድ ሶርስ ሶፍትዌር እዩ ስለዚ ዝኾነ ቀይርካ ሊኻ ማሓይሽካ ክሸጦ ክትልውጦ ኣይትኽእልን ኢኻ ካብቲ ካምፓኒ ጥራይካ ክትገዝእ ዘለካ እንድሕዳእ ነዚ ክንገዝኦ ዝኸብረና ኮይኑ ወይ ክንጥቀመሉ ዘይንኽእል ኮይንና ግን ካልእ ኦፕን ሶርስ ኦልተርናቲቭ ኣሎ እሱ ከዓኒ ሊብረ ኦፊስ ዝበሃል ኣለና ማለት እዩ ብኡ ጌርና
ክንጥቀም ንኽእል ኢና ወይ ድማ እዚ ናይ ክላውድ ሰርቪስ ድማ ኢንተርኔት እንድሕር ኣለና ኸኣኒ እዚ ናይ ጉግል ዶክስ ዝበሃል ንዕኡ እውን ክንጥቀም ንኽእል ኢና ስለዚ እዚ ሊብረ ኦፊስ ሓደ ካብቲ ክንጥቀመሉ ንኽእል ኦፕን ሶርስ ኦልተርናቲቭ ናይ ማይክሮሶፍት ኦፊስ እዩ ማለት እዩ ካልእ ኣዝዮም ህቡባት ኦፕን ሶርስ ሶፍትዌር ድማኒ ኣብ ኦፐሬቲንግ ሲስተም እውን ንረኽቦም ኢና ሕጂ መብዛሕትኦም እዞም ናይ ዊንዶውስ ኦፐሬቲንግ ሲስተም ድሕር ርኢናዮም ብማይክሮሶፍት ካምፓኒ ጥራዮም ዝስርሑን ዝውነኑን ቀያይርካ ከም ልብኻ ክትጥቀመሎም ይኹን ክሸጦም ፍቑድ ኣይኮነን ሕጂ እንድሕር ደኣ ክትገዝኦም ይኹን ክትጥቀመሎም እንድሕር ደኣ ዘይጥዕመካ ወይ ዝኸብረካ እንድሕር ደኣ ኮይኑ ኦፕን ሶርስ ኦፐሬቲንግ ሲስተም ኣለና እሱ ድማ እዚ ናይ ሊናክስ ዝበሃል ኦፐሬቲንግ ሲስተም ሊናክስ ኦፐሬቲንግ ሲስተም ኣብዚ ሕጂ ሰዓት ብዙሓት ተጠቀምቲ የብሉን ዳርጋ ካብቶም ኦፐሬቲንግ ሲስተም ዝጥቀሙ ዳርጋ 200 ገለ እንተሸፈነ ማለት እዩ እንተኾነ ግን ከምዚ ንሪኦ ዘለና ብየማናይ ወገንና ዝመስሉ ኣዝዮም ጠቐምቲ ዝኾኑ ከም በዓል ሊናክስ ሚንት ዝኣመሰሉ ኦፐሬቲንግ ሲስተምስ ክትጥቀም ትኽእል ኢኻ ማለት እዩ ካልኦት እውን ብዙሓት ኣለዉ ዳርጋ እዚ ሊናክስ ንብሎ ዘለና ኦፐሬቲንግ ሲስተም እቶም ካብኡ ዝምስርሑ ዓሌታት ኩሎም ዓይነት ኦፐሬቲንግ ሲስተምስ ኦፕን ሶርስ እዮም ስለዚ ዝኾነ ውልቀ ሰብ ነቲ ኮድ ናቶም ተጠቂሙ ናይ ባዕሉ ኦፐሬቲንግ ሲስተም እውን ዲዛይን ክገብር ይኽእል እዩ ራይ ካልእ ኣብነት ናይ ኦፕን ሶርስ ሶፍትዌር ድማ እዚ ሞዚላ ፋየርፎክስ ኢልና ንፅውዖ ዌብ ብራውዘር ኣለና ማለት እዩ እዚ ዌብ ብራውዘር እዚ ኸኣኒ ብነፃ ኢና ንጥቀመሉ ብነፃ ኢና ክንጥቀመሉ ንኽእል ከምኡውን እቲ ናቱ ኮድ ከዓ ኦፕን ሶርስ እዩ ማለት እዩ ሕጂ ኢንተርኔት ብራውዝ ኣብ ንገብረሉ እዋን መብዛሕትና ክሮም ንጥቀም ኢና ኦፔራ ሳፋሪ ዝተፈላለዩ ንጥቀም ኢና ብዙሕ ሰብ ከኣኒ እዚ ሞዚላ ከዓ ይጥቀም እዩ ማለት እዩ ስለዚ ሓደ ክንፈልጦ ዘለና እዚ ሞዚላ ከኣኒ ኦፕን ሶርስ ዝኾነ ዌብ ብራውዘር ምዃኑ ክንግንዘብ ኣለና ማለት እዩ ካልእ ዝተፈላለዩ ዌብሳይት ዘማዕብሉ ሰባት እዚ ናይ ወርድ ፕረስ ዝበሃል መማዕበሊ ዌብሳይት ኦፕን ሶርስ ዝኾነ ከዓ ኣለና ማለት እዩ እዚ ዝተፈላለዩ ካልእ ኣፕሊኬሽንስ ገዚኦም ክንዲ ዌብሳይት ክሰርሑ ዝፍትኑ በዚ ወርድ ፕረስ ዝበሃል ተጠቂምካ እውን ፕላትፎርም ብኡ ተጠቂምካ እውን ክሰርሕ ትኽእል ኢኻ ስለዚ እዚ ወርድ ፕረስ ከኣኒ ኦፕን ሶርስ ዝኾነ መስርሒ ዌብሳይት እዩ ምናልባት እዚ ቻነልና ንዓበይ እንድሕር ዳ ኸይዱ ብዛዕባ እዚ እውን ክምህረኩም እየ ማለት እዩ هراي مبار ቀፂልና ድማ እንታይ እዩ ዝብልጫታትን ጉድኣታትን ናይዞም ኦፕን ሶርስ ወይ ድማ ክሎዝድ ሶርስ ሶፍትዌራት ድማ ክንርኢና ማለት እዩ እቲ ዝዓበየ ብልጫ ናይዞም ኦፕን ሶርስ ሶፍትዌራት እንታይ እዩ እቲ ናታቶም ዝዓበየ ኣድቫንቴጅ ዩዥዋሊ ብነፃ ኢና ንረኽቦም ማለት እዩ ብነፃ ንጥቀመሎም ብነፃ ከዓ ንረኽቦም ስለዚ they are free ዋላ እውን ፍሪ እንተኾኑ ግን ሓደ ግዜ ዝኾነ ሳፖርት ምስት ደሊ ቴክኒካል ዝኾነ ሳፖርት ግን ምናልባት ንኽትከፍል ትግደድ ትኸውን ማለት እዩ ነቲ ሶፍትዌር ዘማዕበሉ ሰባት ዝኾነ ነገር ይኣብየካ እሞኒ ክትሓቶም ወይ ክፈትሑልካ ምስት ደሊ ክትከፍል ትኽእል ትኸውን እንተኾነ ግን እቲ ዝዓበየ ብልጭኦም ብነፃ ክንጥቀመሎምን ክንግልገለሎምን ንኽእል ምዃንና እዩ ካልእ እቲ ዝዓበየ ብልጫ ናይ ኦፕን ሶርስ ኢልና ንፅውዖ ድማኒ ዝኾነ ሰብ ኣክሰስ ስለ ዘለዎ ነቲ ኮድ ሰባት ብቲም ቆይሞም ተሓባቢሮም ኮላቦሬት ገይሮም ማለት እዩ ነቲ ዘለዎ ናይቲ ሶፍትዌር ፀገማት ክዕርይዎ ይኽእሉ እዮም ከምኡውን ተወሰኽቲ ፊቸርስ እናወሰኹ ከማዕብልዎን እቲ ናቱ ቅልጣፈ ይኹን ፐርፎርማንስ እውን ከዕብይዎን ይኽእሉ እዮም ማለት እዩ ሎሚ ኣብ ዝኾነ ዓለም ኮንካ ከም በዓል ጊትሃብ ዝኣመሰሉ ዌብሳይት እናተጠቀምካ ኣብ ዝተፈላለዩ ዓለም ኮንካ ኣብ ሓደ ኣፕሊኬሽን ወይ ድማ ሓደ ሶፍትዌር ከተማዕብል ትኽእል ኢኻ ማለት እዩ ሕጂ እዞም ሶፍትዌር ዘማዕብሉ ሰባት ከም ቲም ቆይሞም ነዚ ኦፕን ሶርስ ዝኾነ ሶፍትዌር እንታይ ክገብሩ ይኽእሉ እዮም ማለት እዩ ከዕብይዎን ዝተፈላለዩ ፊቸርስ እናወስኽሉ ክኽእሉ ይኽእሉ እዮም ሓደ ንኣብነት እዚ ኣቐዲምና ዝተዛረብናሉ ወርድፕረስ ኢልና ንፅውዖ ዘለና ሕጂ ዝተፈላለዩ ኣብ ዓለም ሙሉእ ዘለዉ ሰባት እዮም ናብዚ ደረጃ እዚ ክበፅሓ ኸኢሎሞ ማለት እዩ ስለዚ ሎሚ ዳርጋ 30 ሚታዊት ኣብ ዓለምና ዝስርሑ ዌብሳይታት በዚ ወርድፕረስ ዝበሃል ፕላትፎርም ተጠቂሞም እዮም ዝስርሑ ስለዝኾነ ከዓኒ እዚ ወርድፕረስ ኣዝዩ ህቡብ ዝኾነ ተጠቃምነትን ተፈላጥነትን ኣለዎ ማለት እዩ
ከም ዝንሪኦም ዘለና እዞም ሰባት እዚኣቶም ኣብ ዝተፈላለዩ ቦታ ኮይኖም ነቲ ሶርስ ኮድ ኦፕን ሶርስ ስለዝኾነ እናንበቡ ተሓባቢሮም እንተኽገብርዎ ይኽእሉ እዮም ማለት እዩ ዝተፈላለዩ ፊቸርስ ክውስኹሉ ይኽእሉ እዮም ዝተፈላለዩ ድማኒ መምሕያሻት ከዓ እናገበሩ ከዓኒ ክዝርግሕዎ ይኽእሉ ማለት እዩ ስለዚ እዚ ካልኣይ ዝዓበየ ኣድቫንቴጅ ናይ ኦፕን ሶርስ ማለት እዩ እንተኾነ ግን እንታይ ዲስኣድቫንቴጅ ኣለዎ ኦፕን ሶርስ እንድሕሪልና ሓደ ክንፈልጦ ዘለና ኩሉ ግዜ እቲ ሶፍትዌር ፐርፌክት ኣይኮነን ማለት እዩ ነቲ ንሕና ንደልዮ ኩሉ ነገራት የማልኣልና እዩ ኢልና ክንፅበእ የብልናን ኦፕን ሶርስ ብነፃ ዝዝርግሑ ዓይነት ሶፍትዌራት ስለ ዝኾኑ እቶም ዴቨሎፐርስ ሙሉእ ብሙሉእ ሚእታዊት ውዱእ ስራሕ ሒዞምልና ኣይቀርቡን ምዃኖም እዚ ሓደ ካብቲ ዲስኣድቫንቴጅ ከም ዲስኣድቫንቴጅ ንሪኦ ድማኒ ነቲ ተጠቃማይ ከምዚ ዩዘር ፍሬንድሊ ዘይክኾኑ ይኽእሉ እዮም ማለት እዩ ተጠቃማይስ ብቐሊሉ ክጥቀመሎም ዘይክእሉ ዓይነት ሶፍትዌራት ክኾኑ ከዓ ይኽእሉ እዮም ምስ ክሎዝድ ሶርስ ሶፍትዌር ብምውድዳር ማለት እዩ ስለዚ ኣብ ዝኾነ ዓይነት ሽግር ወይ ፀገማት ምስ ዘጓንፈካ ክትጥቀመሉ ከለኻ ነቲ ሶፍትዌር ቴክኒካል ሳፖርት ንኽትረክብ ከዓኒ ቁርብ ከፀግመካ ይኽእል እዩ ማለት እዩ ድሕዳ ክሎዝድ ሶርስ ሶፍትዌር እንድሕር ኮይኑ ግን ብገንዘብ ስለ ድሽየጡ በቲ ድሸጠልካ ኣካል ዝተፈላለዩ ሓገዛት ክገብረልካ ይኽእል እዩ ማለት እዩ ኣብ ተሓቶ እዋን ዝኾነ ዓይነት ሓገዛት ክገብረልካ ይኽእል እዩ ማለት እዩ እዞም ክሎዝድ ሶርስ ሶፍትዌር ንብሎም ኩሉ ግዜ መብዛሕትኡ ግዜ ስቴብል እዮም ማለት እዩ ሙሉእ ብሙሉእ ዝተሰርሑ ሶፍትዌራት ኣዝዮም ብቑዓት ሶፍትዌራት እዮም ማለት እዩ ስለዚ ዝኾነ ዓይነት ሳፖርት ኣብ ትደልየሉ ድማኒ ከም ካስተመር ኮንካ ቀሊል ማለት እዩ ዝኾነ ብቴሌፎን ድዮም ሓገዝ ክቡኻ ብኢሜል ድዮም ሓገዝ ክቡኻ ሲ ቀሊል ይገብሮ ማለት እዩ ካልእ ዝዓበየ ፀገም ኣብ ክሎዝድ ሶርስ ሶፍትዌር እንሪኦ ወይ ከም ፀገም ዘይንብሎ ዋጋ ክንህረካ ይኽእል ማለት እዩ ክሎዝድ ሶርስ ሶፍትዌራት መብዛሕትኡ ግዜ እንታይ እዮም ብገንዘብ ድሽየጡ ስለዝኾኑ ሕሱራት ዘይክኾኑ ይኽእሉ እዮም ማለት እዩ ካልኣይ ነገር ዋላት ክሎዝድ ሶርስ ሶፍትዌር ዝኾነ ዓይነት ባግስ ምስ ዝህልዎ ወይ ዝኾነ ኤረር ምስ ዘጓንፈካ እቶም ስራሕቱ ካልእ ዓይነት ቨርዥን ክሳዕ ዝዝርግሑ ክትፅበ ክትክእል ኣለካ ማለት እዩ ምስ ዘርግሑ ኢኻ ሽዑ ነቲ ናትካ ሶፍትዌር ኣፕዴት ትገብሮ ሕራይ እምበር ሎሚ ዝተምሃርናዮ ብዛዕባ ኣብ ክሎዝድ ሶርስን ኦፕን ሶርስን ዝበሃሉ ሶፍትዌራት ዘሎ ፍልልይ ኢና ተማሂርና ዝወፅል ትምህርትና ፒዲኤፍ እንታይ እዩ ዝብል ክኸውን እዩ ስለ ዝተኸታተልኩምና ኣዚና ነመስግን ዘለኩም ሕቶን ሪቶን ኣብ ኮመንት ግለፉልና ኣብ ቀፃሊ ይራኸበና ቻው